ከመይ ትቕንዩ ዝኸበርኩምን ዝኸበርክን ሰማዕቲ? ናይ ሎሚ ኣርእስትና ተሰንበት 26 ሓምለ ተዛዘመ ዙር ፈረንሳ 2026 እዩ። ዝተፈላለዩ ኣሰልጠንቲ ሓሳባቶም፣ ትዕዝብታቶም ኣብዚ 21 መድረኻት ተኻየደ ውድድር ከመይ ነይሩ ክንዛረቦም ኢና። ምሳና ጽንሑ። ሕጂ ኣሰልጣኒ መድሃኔ ተኽለማርያም ምሳና ኣሎ። መድሃኔ፣ ከመይ ተርፍድ? ሞስ፣ ደሓን ደርፊድካ? ከመይ ቀኒዮም? ኣምላኽ ይመስገን። ከመይ ቀኒኻ? ስራሕ ከመይ ኣሎ? መስገን፣ ኩሉ ሰላም መስገን። ጽቡቕ። ዙር ፈረንሳ ተዛዚሙ ኣሎ። 21 መድረኻት ተኸታቲልካ ኣለኻ። ፍሉይነቱ ክብገስ ከሎ ናብ መዛዘሚ ተዓዘብካዮ እንታይ ነይሩ? መጀመርያ ነዚ ዕድል ዝመሃብኩም የመስግን። ብምቕጻል፣ ዙር ፈረንሳ ኩሉ ግዜ ብፍላይ ኣብዚ ምዕቡል እዋን ኢልና ንጠቕሶ ዊን ስፖርት ላዕሊ ደይብሉ ዘሎ እንዳበርትዐ ዊን ፍሉይነት እንዳሓዘ እዩ ዝመጽእ ዘሎ። ናይ ሎም ዓመት ከዓኒ ካብ ከተማ ተቐዳመይቲ ካብ ከተማ ባርሴሎና ምዃኑ፣ ካብ መደበር ናይ NSN ምዃኑ ዓቢ ፍሉይነት እዩ። ካብ ሓንቲ ናይ ሓንቲ ጋንታ መደበር ዊን ካብቲ ናታ ስፖንሰር ዘለዎ ዓዲ ክትብገስ ብዙሕ ኣይጓንፍን እዩ። ነተን ጋንታታት እውን ዓቢ ዓቢ ሸፈነ እዩ። እምበርከስ እቶም ወነንቲ ነቲ ህዝበን ብቐረባ ንኸርእይሉ ዕድል ዝኸፍት ስለ ዝኾነ ንNSN እዚ ዓቢ ዓቢ ረብሓ እዩ። ካብ ባርሴሎና ምብጋሱ እዚ ዓቢ ዓቢ ረብሓ እዩ ነይሩ። እቲ ናይ ኩነታት ኣየር ከዓኒ ከምቲ ናይ ዓለምና ደጓንፍ ዘሎ ናይ ኤልኒኖ ንብሎ ምቅያር ናይ ኩነታት ኣየር ነቲ ቅድድም ብሽክለታ ኣብ ቃልዕ ስለ ዝገብሮ ቅድድም ብሽክለታ ናይ ብሓቂ ጸልይዎ እዩ። ካብ ዓመት ናብ ዓመት ኩነታት ኣየር እንዳኸፍአ ዝመጽእ ዘሎ እሱ ንዕኦም ብቐረባ ጸልይዎም እዩ። እቲ ተወዳዳርነት ከዓኒ ንኣሽቱ ተቓደምቲ ሎም ዓመት ብዙሓት ንርእየሉ ብምዃኑ ከዓ ኣብቲ ናይ ካልእ እዋን ናይ ጻዕዳ ማልያ ናይ ቀጠልያ ማልያን ሓያል ተወዳዳርነት ዝረኣናሉ እዩ። እቲ ናይ ብጫ ስለ ብፖጋቻ ስለ ዝተባሕተ ዋላ ሓንቲ ፍሉይነት ኣይነበሮን ማለት እዩ። ነዚአን መሳተን ፍሉይነት። ናብ NSN ቢንያም ክንመጽእ፣ ከምቲ ልሙድ ሎም ዓመት እውን ትጽቢታት ናይ ተዓዛባይ ወይ ኤርትራዊ ልዑል እዩ ነይሩ ቢንያም። ምክንያቱ እሱ እውን ኣብቲ ዝለዓለ ኮንፊደንስ ወይ ርእሰ ተኣማንነት ሒዘ ዝመጽእ ዘለኹ፣ ናይ ጋንታ ዝሓሸ ኣቋውማ እውን ኣለና፣ ዝተፈላለዩ ኣብቲ ንብረት እውን ካብቲ ናይ ዝሓለፈ ዓመት ዝነበረት ኢንተርማርች ሎም ዓመት ዝሓሸት ጋንታ ሒዝና ኣለና ኢሉ ተበጊሱ። ዘምጽኦ ውጽኢት እውን ቀሊል ኣይኮነን። መድረኽ ዓወት ከየምጽእ ይኽእል እዩ። ከምዚ ኢሉ ዝተበገሰ ቢንያም ግርማይ ከመይ ረኺብካዮ? ተወዳዳርነት ኣብታ ማልያ ነበረኸ ከመይ ተዓዚብካዮ? ናይ ብሓቂ ናይ ቢንያምን ናይ ጋንታ NSN ደዕጉሰካ እቲ ተወዳዳርነት። ሕጂ ሓደ ክንፈልጦ ዘለና መጀመርያ NSN እስራኤል ፕሪምየር ቴክ እያ ነይራ። እስራኤል ፕሪምየር ቴክ ከዓኒ ኣብ ናይ ግዜ ኣድሂባ ትጻወት ነበረት ጋንታ እያ። ከም በዓል ደረክ ጊ ነይሩ፣ ክሪስ ፍሩም ነይሩ ቅድሚኦም። ዳሕሪ ደረክ ጊ እዚ ሕጂ ኣብ ትሪክ ዘሎ ሪክተርሎ እውን እዚ ኣሜሪካዊ ኣብ ዴካታሎን ዘሎ እውን ትስፉ ቆልዓ እውን ልክዕ ተተስፌም እዮም ኣምፅኦሞ ንዑ። ሕጂ እንታይ ንምባል እየ፣ ኣብ ግዜ ፀቒጦም ዝሰርሑ ዝነበሩ ጋንታ እዮም። እቲ ዓሚ ደጓነፈ ምስ ኣጓነፎም፣ እቲ ኩሉ ነገር ምስ ኣጓነፎም እዮም ብሃንደበት ነታ ጋንታ ሽማ ቀይሮም፣ ስፖንሰር ቀይሮም ናብ NSN ኮይኑ ስልቶም ከዓ ቀይሮም። ምስኡ ስልቶም ቀይሮም ማለት ንቢንያም ዓቢ ሽም ዘለዎ ተቐዳዳማይ ንቢንያም ብምምፃእ ኣብ ዙርያ ቢንያም ከዓ ንቢንያም ዝመስሉ ተቐዳደምቲ ከዓ ኣምፂኦምሉ ማለት እዩ። ሕጂ ሓንቲ ጋንታ ስልቲ ክትቅይር ከለኻ ብፍላይ ኣብ ናይ ቅድድም ብሽክለታ ኣብ ናይ ስፕሪንት ጌርካ ናብ ናይ ዓቐብ፣ ኣብ ናይ ዓቐብ ጌርካ ናብ ስፕሪንተር ክትቅይራ ከለኻ ነታ ጋንታ ኣብቲ ናይ ምስግጋር እዋን ግዜ ከም ደድልዮ ክትፈልጥ ክትክእል ኣለካ። ንኣብነት ከም ኣብነት ተወሲድና በዓል ትሪክ ኣብ ግዜ ደይዕወታ ስለምንታይ ኢና ድሕሪ ኢልና ናብቲ ናይ ግዜ ተቐዳደምቲ ከምፅኣ ከለዋ ነቶም ናይ ስፕሪንት እውን ኣብ ግምት እትየን ስለ ደምፅኦም እታ ጋንታ ትመቓቐል ስለ ዝኾነ። ሕጂ UAE ከዓኒ ስለምንታይ ኩሉ ግዜ ዕዉታት ንብል ኣለና ኮይና ኣብቲ ግዜ ናይ ግዜ ኢሎም ዓሊሞም እዮም ሰሪሖሞ። ስፕሪንተር ሓደ መላኖ ዝበሃል ናይ ወዲ ኮሎምቢያ ነይርዎም። ፒር ስፕሪንተር ኣይኮነን፣ ድምዕ እውን ኣይኮነን። ንጆናታን ናርቫሬዝ እውን ስፕሪንተር ነበረ፣ ቀይሮሞ ናብቲ። ሕጂ እንታይ ንምባል እየ፣ NSN ሎም ዓመት ደራይዎ ዳበ ዋላ ንዓና ይጎድለና እንተኾነ ንቢንያም ከምቲ ድለ ኣይፀዓርሉን ክንብል እንተኸኣልና ቀልጢፎም እዩ ማለት እቲ ናይ ምስግጋር እዋን ቀልጢፎም እዩ። ካብ ንዓመታ እዮም ንዕኡ ክኾኑ ተቐዳደምቲ ከምፁ ድኽእሉ። ኣብታ ቀዳመይቲ ዓመት መርኣይ እያ እታ ግራንድ ቱር ቢንያም ኣብ ቱር ዲ ፍራንስ መጀመርያ ምስ NSN ስለ ዝኣቱ ዘሎ፣ እቲ ዓቕሙ እውን ኣብ ልምምድን ኣብቲ ካልእ ክላሲክ ንሪኦም መፀንሑ እሞ፣ ፅቡቕ ከይዲና ኢልካ ትመፅእ እሞ ኣብቲ ውድድር ካልእ ኮይኑ ፀንሓካ። ኣብ ልምምድ ትገብሮን ኣብቲ ናይ ሓደ መዓልቲ ውድድር ትገብሮን በበይኑ እዩ። እቲ ዘሐጉሰካ ናይ NSN ኣብ ዙርያ ቢንያም ተሰሪሓ ምዃና እታ ጋንታ እንተሪእናዮ፣ ኣብ ናይ ግዜ ዝበሃል ዋላ ሓደ ተቐዳዳማይ ኣይነበሮም። ጆርጅ በነት እዩ ነይሩ እቲ ዝሓሸ፣ እሱ ከዓ ናይ ግዜ ተቐዳዳማይ ኣይኮነን፣ ሃዲሙ ስቴጅ ከምፅኣሎም ዝሓሰብዎ እዩ። እዚ ንዓና ኣድቫንቴጅ እዩ፣ ንቢንያም ዋላ ኣድቫንቴጅ እዩ። ናብ ቢንያም ዓሊማ ትሰርሕ ብምዃና ብምልኦም ኣብ ዙርያ ቢንያም ብምዃኖም ናይ ብሓቂ እዚ ኣብ መወዳእታ ኣብ 21 መድረኽ ዝረኣይዎ ውዳበ እውን ልክዕ ፅቡቕ ውዳበ እዩ። እቲ ዓቕሚ ይጎድሎም እዩ። እቲ ዓቕሚ ዝጎድሎም እንታይ እዩ? ኣብ ኔክስት ኣብ ዝቕፅል ዓመት መራሕቲ ዝኾኑ ኣብቲ ናይ ስራሕ ሲ መራሕቲ ዝኾኑ ተቐዳደምቲ ንኸምፅኡ እዩ እቲ ስራሕ ዕዮ ገዛ ዝወሃቦም እምበር እታ ጋንታ ዋላ እቲ ትሕልፎ ነበረት መልእኽቲ ሕጂ ኣውራ ኣብቲ መልእኽቲ ኣብ መንጎ ውድድር ዘሕልፎ ነበራ ናይ ብሓቂ ካብተን ዓበይቲ ጋንታ ኣብ ዙርያ ቢንያም ዓቢ ነገር ክሰርሕ ምዃና እዩ ደርእየካ። ንኣብነት DSM ሲ ከም ጋንታ ሎም ዓመት ኣይነበረትን። DSM ዓበይቲ ሽም ዘለዎም ጋንታ ተፃወትቲ እዮም ዘለዋ። እንታይ ዓይነት ዓቕሚ ዘለዎም ዓሚ ነይሮም፣ ቅድሚ ዓሚ ነይሮም ንፈልጥ ኢና። DSM ከም ጋንታ ኣይነበረትን። ቶፕ 10 እውን ከየምፀት ዝመጸት እያ ዳርጋ ወዲኣቶ። ሕጂ እተን ኣነጻጺርካ፣ ምስተን ካልኦት ጋንታታት ኣነጻጺርካ፣ ሓዳሽ ጋንታ ምዃና ንፈልጥ ኣለና። ዋላ ሽም ትቐይር ሓዳሽ ምዃና፣ ኩሉ ነገር ሓድሽ ምዃኑ ክንፈልጥ ንክእል ኣለና። ንመጻኢ ከኣኒ ዓቢ ስራሕ ክሰርሕ ምዃና ይተኣማመን እየ። ቢንያም ደርኣየና ከኣኒ ኣብ ውሽጢ 3 ዓመት ሓንሳእ ቀጠልያ፣ ክልተ ግዜ ከኣ ኣብ ፖድየም ናይ ቶፕ 3 ክትውድእ ኣብ ቱር ዲ ፍራንስ ኣዝዩ ብርቱዕ እዩ። ዋላ እቶም ቅድሚ ሕጂ ቀጠልያ ማልያ ደምጹ ነበሩ ኣብ ቶፕ 3 ኣይውድኡን እዮም። ዳሕረይ ንተኸታታሊ ዓመት ሳልሳይ ሳልሳይ ክውድኡ ኣይክእሉን እዮም። ኣብታ 2024 ደምጻሉ ቢንያም ናይ ብሓቂ እቲ ውድድር ካብ ዓመት ናብ ዓመት ስለ ድብርትዕ ደሎ ናይ ሽዑ ነበረ ታሪኽ ሰሪሑ ሓሊፉ እዩ። ብድሕሪኡ ነበረ 2025 እውን ርኢናዮ ታሪኽ ሰሪሑ፣ 2026 እውን ርእሱ ዝኸኣለ ታሪኽ እዩ ንዓና እዚ ማለት እዩ። ንተኸታታሊ ካብ ፖድየም ከይወረደ ክውድኦ፣ እቲ ናይ ውድድር መንፈስ እውን ስጋዕ ላስት ነቲ ቀጠልያ ማልያ ሃሪፍናዮ ከም ንበጽሕ ክገብረና ናይ ብሓቂ እዩ። እዚ ኸኣ እቶም ተወዳደርቲ ናይ ሎም ዓመት ኣዝዮም ስለ ዝበርትዑ እዩ። ተወዳደርቲ ጥራይ ዘይኮኑ ኸኣ ስራሕ ናይ ጋንታ ይበርትዑ። ኣውራ ስራሕ ናይ ጋንታ ናይ በዓል ፊሊፕሰን፣ ኣብ ዙርያኡ እንታይ ዓይነት ጋንታ ኣለዉ ስለ ንፈልጥ፣ ትሪክ እውን እንታይ ዓይነት ጋንታ ኣለዉ ኣብ ዙርያ፣ በዓል ኩዊን ሲመንስ ንፔደርሰን ንምዕዋት ኣብተን ናይ ፍርቂ ዝበሃላት እንታይ ዓይነት ስራሕ ዝሰርሑ ነይሮም ትሪክ ርኢናዮም ኢና። እዚ ኸኣ ምስ ስራሕ ምስ ግዜ ዝመጽእ እዩ። ኣብቲ እንቋዕ ደኣ እቲ መንፈስ ናይቲ ጋንታ ኣለዎ፣ እቲ መንፈስ ናይቲ ዘይተሰዓርነት ኣለዎ እምበር ኣብ ግዜ ዝመጽእ ምዃኑ ናይ ቢንያም ናይ ሎም ዓመት እዚ ኣብ መድረኽ 21 ደርኣየና ናይ ቢንያም ውድድር ከኣ ካብ ናይ ዓሚ ናይ ቅድሚ ዓምን እቲ ዝበለጸ ናይ መድረኽ 21 ጸወታ ትማሊ ኢና ርኢናዮ ናይ ፓሪስ። እታ ዝበለጸት ካብ ሮቶም ኣይትቆርጸን። እዚ ኮብልስቶን ንብሎ ኣዝዩ ብርቱዕ፣ ንዓና ኣፍሪቃውያን ኣዝዩ ብርቱዕ፣ ኣይለመድናዮን፣ ኣይለመድናዮን፣ ኣየዕበየናን። ንዖም የዕብይዎም እዩ እዚ ኮብልስቶን። ኮብልስቶን ከኣ ሓይሊ ይደሊ፣ ናይ ተፈጥሮ ሓይሊ። ኣብኡ ከኣ በዓል ቫንደርፑል፣ ፔደርሰን፣ ፊሊፕሰን እንታይ ዓይነት ዓቕሚ ኣለዎም ንፈልጦም ኢና። መዕበይኦም እዩ። እዚ ሳይክሊንግ ክሮስ ዝበሃል እውን ኣብ ጭቃ ዝዓብይሉ ንሶም ዝጻወትሉ እውን ንዕኦም ዝጥዕም ስለ ዝኾነ፣ ቢንያም ነዚ በዲሁ ካብ ሮቶኦም ከይተኣልየ ኣብ መወዳእታ ካብ ምስኦም ኮይኑ መበል 11 ምእታው ማለት ንዓና ዋላ 1000 ግዜ ዓሚ ቶፕ 10 ነምጽእ እንተነበረ ናይ ሎም ዓመት ዝበለጸ ጸወትኡ ሎም ዓመት እየ ርእየ ኣነ። ኣብዛ ናይ መድረኽ 21 ዝበለጸት ንመጻእት ነዚ ናይ ቫንደርፑል ዓወት የምጽኣሉ ምኽንያት የለን። ጽቡቕ። ኣብታ ናይ መንእሰያት ክንከይድ፣ ትስፉዋት መንእሰያት ዓዘብናላ እያ ነይራ ሎም ዓመት። ዴልቶሮ፣ ፖል ሴክሳስ፣ ክዋን ኣይሶ እውን ካብ UAE ወጺኡ ናብ ሊድል ትሬክ ከይዱ። እታ ጋንታ ምናልባት ክልተ ዕላማታት ነይርዋ ክኸውን ይኽእል እዩ፣ ግን ንሱ እውን ብተርኡ ነታ ማልያ ዝለበሰላ መድረኻት ነይራ እያ። በዓል ሌኒ ማርቲንስ እውን ኣብቲ ናይ ዓቐበታት ብፍላይ ምስ ግዜ ዝለዓለ ደረጃ ከምጽኡ ይኽእሉ ኮይኑ ዝስምዓካ፣ ብፍላይ ድማ ዴልቶሮን ፖል ሴክሳስን እቶም ኣብ ቀጻሊ ነዛ ማልያ ኪንዮኡ ናብተን ዓበይቲ ማልያታት ብፍላይ ካብ ብጫ ማልያ ክመጹ ትጽቢት ዝግበረሎም እዩ እሞ ኣብዚ ከመይ ነይሩ ትዕዝብትኻ? እወ፣ ናይ ጻዕዳ ማልያ ካብቲ ናይ ቅድሚ ሕጂ ፍልይ ዝበለ፣ እቲ ዝበለጸ ናይ ጻዕዳ ማልያ ውድድር ሎም ዓመት ኢና ርኢና። ቅድሚ ሕጂ ካብ ቅድም ኣነ ክከታተሎ ከለኹ እቶም ኣብ ናይ ጂት ኣብ ብጫ ማልያ ዘለዉ ኣብቲ ጻዕዳ ተወዳደርቲ ዝጸንሑ እሞ ነዊሕ ዓመታት እሶም ዓብሊሎሞ፣ ኩንታና ዓብሊልዎ ነይሩ፣ ድሕሪኡ ፖጋቻር ዓብሊልዎ፣ ብድሕሪኡ እውን ከምኡ እንዳበልና ኢና ከይድና። ናይ ሎም ዓመት ግና እቲ ዝበለጸ እቶም ትሕቲ 25 ዓመት ንብሎም ተቐዳደምቲ ዝበለጹ ዝረኣናሉ ሎም ዓመት እዩ። ኣብ መንጎ ፖል ሴክሳስ፣ ዴልቴሮን ለሚ ማርቲነዝ እውን ናይ ብሓቂ መቐረት ናይቲ ውድድር እዩ። ዓሚ ኣብ ቀዳመይቲ ስቴጅ ሓሚሙ፣ ስዕሪናዮ። ለሚ ማርቲነዝ ኣብ ቀዳመይቲ ስቴጅ ስለ ዝሓመመ መቐረት ኣይሃቦን፣ ድሓር ኣብቲ ናይ ዓቐብ ጥራይ ኣድሂቡ። ናይ ሎም ዓመት ግና ኣብ ኩሉ ነገሮም እዞም ናይ ትሕቲ 25 ንብሎም ዝበለጸ ውድድር እዮም። ዕድል ኣይገበረን ናይ ቦራ ለፖዊዝ ለድወደቐ እምበር እቲ ሪዛልት እውን ካልእ ምኾነ። ንፖል ሴክሳስ ክዕወተላ ሙሉእ ሙሉእ ተኽእሎ ነይርዎ እዩ። ዋላ ኣብ ልዕሊ ዴልቴሮ ዘይምንባብ ናይ ጋንቱ እዩ ንዑ ሃሲዎ። ኣብቲ ጋንቱ ዝሰርሕሉ ዝነበሩ ከም በዓል ፕረዶን ዝኣመሰሉ ከንብብዎ ኣይከኣሉን ነቲ ተቐዳዳማይ። እቲ እሶም ደውፅዎ ነበሩ ጸዓት ነቲ ተቐዳዳማይ ኣብ ሮቶ እንከሎ ከም ዝደክም ገይሮሞ። ናይ ብሓቂ እንተትናበቡ ነይሮም፣ ነቲ ማልያ ኣብ ካልኣይቲ ሰሙን ሴክሳስ ክሕዛ ተትኽእል ነይሩ ኣይምተመንጠለን ኣብዛ ሰሙን እዚኣ። ኣብ ካልኣይቲ ሰሙን እዩ ክሕዛ ዝግብኦ ነይሩ እሱ። ስለምንታይ ምስዚ ሓድሽ ምዃኑ ሳልሰይቲ ሰሙን ምተኸላኸለ ጥራይ ኮይኑ ንዓይ ይስምዓኒ። ኣብ ካልኣይቲ ሰሙን ንክሕዛ ተትፍትኑ ናይ ብሓቂ ጽቡቕ ስራሕ ምኾነ። ናይ ጻዕዳ ማልያ ዴልቴሮ ኣብ ዙርያ ፖጋቻር ስለ ዘሎ ኮንፊደንስ ኮንካ ምእታው ካብ ስራሕ እውን በቶም ደጋንቱ ዝሓሸ ስራሕ ስለ ዝስርሓሎም ናይ ሎም ዓመት ጽቡቕ ናይ ጻዕዳ ማልያ ኣዝዩ ብሉጽ ተወዳዳርነት ዝረኣናሉ እዩ። ንመጻኢ ኸኣ ጽላል ናይ ፖጋቻር እንድሕሪ ተኣልዩሎም እዞም ተቐዳደምቲ እዚኦም መቐረት ናይዚ ውድድር ክኾኑ ምዃኖም ናይ ብሓቂ ዝበለጸ ስራሕ ዝሰርሑ ምህላዎም ዝበለጸ እዩ። ጽቡቕ እዩ ነይሩ ናይ ጻዕዳ ማልያ ናይ ብሓቂ። ጽቡቕ። ጽቡቕ መድሃኔ፣ ኣዝየ የመስግነካ። ኣብ ተፈለየ ግዜ ብኻልእ ኣርእስቲ እውን ክንራኸብ ተስፋ ገብር። ንስለ ዝሃብካና መግለጺ ግን ኣዝየ የመስግነካ። የቐንየለይ። ሕጂ እውን ሳምሶም ሰለሙን ምሳና ኣሎ። ሄሎ ሳምሶም። ሰላም፣ ሰላም። ኣምላኽ ይመስገን። ሳምሶም፣ ሎም ዓመት ዙር ፈረንሳ ትጽቢታትካን ክውንነትካን ብኣ ክንጅምር። ከመይ ነይሩ ትጽቢትካ? ክውንነት ከመይ ጸኒሕካ? ከመይ ተዛዚሙ? ደሓን እዩ። ሓፈሻዊ እኳ ጽቡቕ ነይሩ እቲ ውድድር። ገለ ገለ ካብቲ ትጽበዮ፣ ካብቲ ትሓስቦ እኳ ፍሉይነት ነይርዎ እንድዩ። ብዝተፈላለየ መገድታት ማለት እዩ። ሓደ ናይ ቢንያም ብዓብዩ ኣሎ ማለት እዩ። ዝያዳ ናይ ቢንያም ኣትሊስት መድረኽ ደይምርካቡ፣ ካልእ ካልእ እውን ኣብቶም ናይ ካልኦት ተቐዳደምቲ እውን ናይቶም ናይ GC ተቐዳደምቲ ዝበሃሉ ብፍላይ ካብ በዓል ቪንጋርድ ምስ ወደቑ፣ ኣብታት እውን ተወዳዳርነት ቁሩብ ነዚ ንቆነቱ ኣጉዲልዎ እዩ ነቲ ቱር ዲ ፍራንስ። እዝን ከምዚ ዝኣመሰለ ቁሩብ እንተኣሽሙ ነይሮም እምበር ኣብ መወዳእታ ግን ጽቡቕ። ካልእ ፍልይ ዝበለ ድማ ምናልባት ናይ ቤስ ፔተርዘን ድማ ካብ መጀመርያ እታ ጋንታ ንቀጠልያ ማልያ ኢላ ኣምጽኣቶ እሞ ኣብ መወዳእቱ እቲ ናይ ቀጠልያ ማልያ ይወስዳ ድኹም ኣይወስዳን እናበልና ብኸቢድ ጻዕሪ ገይሩ ምውሳዱ ድማ ቁሩብ ፍሉይነት ረኺበሉ። ብሓፈሻ ግን ጽቡቕ ነይሩ ክብሎ ቁሩብ እታ ናይ በዓል ቪንጋርድ ምውዳቕ ግን ነቲ ጸወታ ቁሩብ ኣብቲ መቐረት ኣፍኩስ ኣቢላቶ ናይ ቱር ዲ ፍራንስ። ቢንያም 2024 ክዕወተላ እንከሎ ሰለስተ መድረኻት እዩ ሃትሪክ ገይሩ። ቀጠልያ ማልያ ድማ ንዝኾነ ሰብ ትጽቢት ነይሩ ኢለ እውን ኣይኣምንን እየ። ቀጠልያ ማልያ ፈለማ ኣፍሪቃዊ ተዓዊትላ። 2025 ትጽቢታት ናይ ተዓዛባይ ንስኻ እውን ትከታተሎ ትኾን ኣብ ዝተፈላለየ እዋን ኣብ ዝተፈላለየ መድረኽ ክዕወት ንጽበዮ ኢና። ሎም ዓመት እውን ምስታ ሓዳሽ ጋንቱ ከምኡ ዓይነት ትጽቢታት ነይሩ። ኣብ ዝተፈላለየ መድረኽ ክዕወት ንጽበዮ፣ ምናልባት ኣይተዓወተን፣ ኣብ ካልኣይ ሳልሳይ ዝኣተው መድረኻት ግን ነይሩ። እዚ ከመይ ትከታተሎ? ትጽቢታት ድዩ ላዕሊ ኮይኑ ናትና ቢንያም ኣብቲ ዓወታት ንጽበዮ ዘለና ወይ እውን ምስ ብቕዓት ብምትእስሳር ኣብ ምንታይ ኩነታት ኣሎ ትብሎ? እቶም ኣንጻር ተቓደምቲ ወይ መዋድርቲ ድዮም ዝያዳ ኣብቲ ዝለዓለ ደረጃ ዘለዉ ወይ ቢንያም እቲ ናይ 2024 ቁመኑ እዩ ዘየለ ትብል? እወ፣ ብዙሕ ክትዛረብ ትኽእል እንዲኻ። ሓደ ምናልባት ናይ መጀመርያ ከም ምዃኑ መጠን ናይ 2024 ዝነበሮ ብቕዓት ኣዝዩ ብፍላይ መድረኽ ከም ዝሰዓረ ዝያዳ ሰው ሞራል ሂብዎ፣ ዝያዳ ሓይሊ ሂብዎ፣ ኪኖቲ ናይ መድረኽ ንዕወት ሰለስተ ግዜስ እቲ ቀጠልያ ማልያ ምውሳድ በጺሑ። ቁሩብ ኣብ ናይ ዓሚ እቲ ብቕዓት ጉድል ዝበለ ኮይኑ ይረኣየኒ ኣነ ክግምግሞ ከለኹ። ምኽንያቱ ዋላ ናይ መንጎ መንጎ ዝግበር ኢንተርሚዲያት ስፕሪንት ይኹን ዋላ ኣብቲ ናይ መወዳእታ ጽቡቕ ይመጽእ እሞ ዳርጋ እቲ 2 ሜትሮ ገለ ክተርፎ ከሎ ዋላ ነቲ ስፕሪንት ከማን ምዝዋር የቋርጾ ነይሩ። ሕጂ ቁሩብ ከምዚ ናይ ድኽም ዝበለ ዓይነት ነገራት የርእየካ ነይሩ። ኣብ ርእሲ እውን እቶም ናይ ጋንትኡ እውን እቲ ከም ዝድለ ሊድ ኣይገብርዎን ነይሮም ትብል ትኽእል ኢኻ ማለት እዩ። ኣብ ናይ ሎም ዓመት እውን ሓደ እቲ ትጽቢት ብዙሕ እንድዩ፣ ናይ ኩሉ ኣፍቃሪ ስፖርት ትጽቢት እዩ። ድሌት ኣሎ፣ ግን ዝያዳ ድማ ኣብ ርእሲ እቲ ድሌት ከም ፕሮፌሽናል ጋንታ ማለት እታ NSN ነዚ ናይ ነዊሕ ምድላዋት ገይራ ጋንታ ቀይሩ ንዑ ዝኾኑ ሳፖርት ዝገብሮ ሰባት ብዙሓት ኣምጽያ ነዚ እውን ተዳልያትሉ እና እቲ ትጽቢት እውን ዳርጋ ትሬን ካምፕ ዝኣክል ከማን ዳርጋ ክልተ ሰሙን ሰለስተ ሰሙን ገይሩ እዩ ማለት ነዚ ውድድር እዚ ንክዳሎ ማለት እዩ። ሕጂ ኣብቲ ጃማማር እኳ ጽቡቕ ኣንፈት ዝነበረ ይመስል ክግምገም ከሎ፣ ግን ኣብ ገለ ገለ እቲ መድረኻት ክዕወተሉ ዝኽእል እሞ ሓልፎ ዝነበረ ከዓ ቁሩብ ይረኣየካ ማለት እዩ። ምናልባት ኣብ ገለ ገለ እዋን እኳ እቲ እግሩ ይሕዝ ነይሩ፣ ክገብር ከሎ ቦላታ ብፍላይ ኣብቲ ውድእ መሰበለ እቲ እግሩ ይሕዝ ነይሩ። ምናልባት ዝኾነ ጸገም ናይ ማስል ዝኾነ ገይሩ ክኸውን ይኽእል እዩ ማለት እዩ፣ ብናተይ ገምጋም ማለት እዩ። ሓፈሻዊ ግን ገለ ገለ ክገብሮ ዝግብኦ ነገር ሕጂ ናይ ቢንያም ንኣብነት እቲ ናይ መጀመርያ ዓወት ዝረኸበሉ እቲኣ ወቨልገም ትብል ጸወታ ምስ ኣርባዕተ ርእሱ ሃዲሙ ዳርጋ ናይ 300፣ 350 እቲ ቦላታ ክተርፍ ከሎ ኣንዊሑ ጀሚሩ ይዕወት ነይሩ ማለት እዩ። ሕጂ ዝያዳ ኣነ ቢንያም ኣንዊሑ ክጅምር እንተትፍትን መሓሸ ኣብ ከምኡ ዝያዳ ድድምዕ ኮይኑ ይስምዓኒ። ካብ ምስ ጀመሩሉ ዝብገስ ኣብ ከምኡ መሓሸ ወይ ከምኡ ዋላ ሓንቲ ሪስክ ወሲዱ ከማን ከምኡ እንተዝፍትን ነይሩ እሞ ለውጢ ምርኣየ ኮይኑ ይስምዓኒ። ኣብ ገለ ገለስ ይረኣየካ ክሳብ ዝጅምሩ ኢሉ ይጽበይ እሞ ምስ ጀመሩሉ ሽዑ በታ ዘለዋ ኣብቲ ራብዓይ ተኮይኑ ራብዓይ ኣቱ፣ ሳልሳይ ተኮይኑ ሳልሳይ ኣቱ ከምዚ ዓይነት ነይሩ ማለት እዩ። ኣብ ገለ ገለ እዋን እውን ምናልባት ወዲ ጋንትኡ ብፍላይ እቲ ሓደ ጽቡቕ ሊድ ኣውት ክሳብ መወዳእታ ዘብጽሖ ነይሩ። ብፍላይ ኣብ ሓንቲ ነይራ ቦላታስ ንዕኡ ምስኡ ጽቡቕ ሒዝዎ መጺኡ እሞ ኣብቲ ናይ በዓል ጎኒ ናይ በዓል ፒተርሰን ናይ በዓል ሪድሰን ምስ ኣብጽሖስ ንዕኡ ገዲፉ ናብኣቶም ጽንቅዕ ኢሉ። ሕጂ ወይ እምነት ድዩ ኣብኡ ኣጉዲሉ ቢንያም? እቲ ወዲ ጋንትኡ ከኣ ንኩሎም ይሓሊፍዎም ከይዱ። ሕጂስ ምስኡ ሓሊፉ ነይሩ እንተዝኸውን እሞ ኣብኣ ከሎ ተትጅምራስ ኣብዚ ሰዓት ሕጂ ናይ መድረኽ ምረኸበ ኢልካ ትሓስብ። እቲ ታክቲካሊ ክትሪኦ ከለኻ ኣብቲ ኢንተርሜዲያት ማለት እዩ። ሕጂ ምስ ኩሉ ደማሚርካ ከምዚታት ዓይነት ነገር ነይሩ ክብል እኽእል። ስለዚ ምስ ብቕዓት ገለ ተኣሳሰር ክኾን ይኽእል። ኣብ ገለ ገለ ከዓ ገለ ዝወስዶ ስጉምትታት ሲ ኣብቲ ብኣግኡ ኣብ ክንዲ ኮንስ ቁሩብ ዝድንጉይ ዝነበረ ኮይኖም ተሰሚዑና ኣነ ክግምግሞ ከለኹ ሓፈሻዊ። ኣብ ዝሓለፉ ኣርባዕተ ዓመታት ቢንያም እቲ እንኮ ኤርትራዊ ተቓዳማይ ናይ ዙር ፈረንሳይ፣ ብሓፈሻ እውን ብደረጃ ኣፍሪቃ እውን ዘን ዝሓለፈ ዓመታት እሱ እቲ እንኮ ኣፍሪቃዊ እዩ። ሕጂ ናብቲ ናትና ክመጽእ፣ ኤርትራ ምስቲ ኣፍሪቃ ዘለዋ ስም፣ ብሓፈሻ ብዓለም እውን ዘለዋ ኣብዚ እዋን እዚ ዝሓለፈ ሓሙሽተ ዓመታት ብፍላይ ካብተን ስሙያት ተቓደምቲ ዘፍርያ እየን። ኣብ ዝለዓለ ደረጃ ዝበጽሑ ኣለዋ፣ ወላ ውሱናት ይኹኑ ቁጽሪ። ኣብቲ ናይ ወርልድ ቱር ዘለዉ እውን ኣርባዕተ ኣለዉና። ቢንያም ግን ከም ተቓዳማይ ግዜ ሓልዩ ናይ ስፖርት መስርሕ እዩ፣ ዕድሚኡ ሓልዩ ካብ ብሽክለታ ክእለ እዩ፣ ንቡር እዩ እዚ። ንዕኡ ክትክኡ ኣብ ዝለዓለ ደረጃ ቀጻልነት ዘለዎ ብቕዓት ከንጸባርቑ ዝኽእሉ ተቓደምቲ ኣለዉ ኢልካ ዶ ትኣምን? ምናልባት ናይ ጋንታ ምርጫ ክኸውን ይኽእል እዩ። ኣርባዕተ፣ ሰለስተ ተቓደምቲ እውን ኣብተን ናይ ወርልድ ቱር ጋንታት ኣለዋ። ናይ ምርጫ ጋንታ እዩ፣ ናብኡ ናበይ ክሰድኦም? ሱታፌ ኣብዘን ዓበይቲ ግራንድ ቱር ግን ዝረኣየካ ከመይ እዩ? እቶም ተካእቲ ብሓፈሻ ኣብ ድሕሪ እዚ ነዊሕ ዓመታት፣ ብኣርባዕተ ዓመታት ኮይኑ ዘሎ ናይ ቢንያም ሲ ኣብ ዝስዕቡ ዓመታት መን ክቕጽል ኮይኑ ይስምዓካ? ዝኣቱ ኮይኑ ይስምዓካ? እወ፣ ኣብዚ ኣብዚ ምናልባት ንኣሽቱ ክህልዉ ይኽእሉ እዮም፣ ከም በዓል ናሆም ኤፍሬም፣ ተኽለማርያም፣ ኬቨን ተኽለማርያም ንኣሽቱ ኣቢሻይ ኣባይ ክኤድ ዕድላት ዝረኸቡ ኣለዉ፣ ግን ዝያዳ በዓል ኬቨን ኣሎ ማለት እዩ። ኩሉ ብቐዳምነት ዝለዓለ ደረጃ ዝጽበየ ግን ሚልክያስ ማእከለ እዩ። ስለዚ ሚልክያስ ማእከለ እዚ ናይ ሎሚ ዓመት ዕዉት ናይ ሻምፒዮን ኤርትራ እዩ። ስለዚ ኣብታ ጋንታ ረኺብዋ ዘሎ እውን ኢኒዮስ እውን ቀላል ጋንታ ኣይኮነትን። ምናልባት እውን ሕጂ ኣብዚ ምድላዋት ክገብር ቀንዩ ንኔው ከይዱ ኣሎ ንኤሮፓ ማለት እዩ። ኣብ ኣቪኔር ከማን ክገብር እዩ ማለት እዩ፣ ቱር ኣቪኔር። ስለዚ ኣብኡ ንዑ ዝኸውን ቦታ ልክዕ ከምዚ ናይ ቢንያም ተመሳሳሊ መድረኻት እውን ትጽቢት ገይራ ሃሉላ እታ ጋንታ። ኣብዚ ኣቪኔር እንተ ደኣ ጽቡቕ ከምቲ እቲ ጋንታ ትደልዮ ምንቅስቓስ እንተርእዩ ናብታ ወርልድ ቱር ናይ ምሕላፍ ዕድሉ ርሒብ ወይ ከዓ ዝለዓለ ተራ ዕድል ከም ዘለዎ እውን ብወግዒ ዳርጋ ነጊራትላ ማለት እዩ። ስለዚ ኣብዚ ድሕሪ እሱ ጽቡቕ ተማዊቱ ኣብታ ወርልድ ቱር ኣብታ ዓባይ ክንርኢ ኢና እሞ ብቐጻሊ ንቢንያም ክትክእ ብቐረባ ኣብ ዝሓጸረ ግዜ ኢለ ኣነ ዝጽበዮ ሚልክያስ ማእከለ እዩ ማለት እዩ ብዘይጥርጥር። ስለዚ እዚ ይመስል እቲ ናተይ ሓሳባት። ቢንያም እውን ዘለዎ ዕድመ እውን ብዙሕ ዓቢ ኣይኮነን። ብሕጂ እውን ዕድላት ኣለዎ፣ ግን ከም ተካኢ ሚልክያስ ማእከለ ብቐዳምነት ይሰርዖ ኣነ። ጽቡቕ። ናብተን ካልኦት ማልያታት ክመጽእ፣ ብፍላይ ድማ ዕዉት ናይ ዙር ፈረንሳ ዝገበረ ካብ ብጫ ማልያ ንሳልሳይ ዓመት ተኸታታሊ ታዲ ፖካቻ ይዕወተላ ኣሎ፣ ንሓምሻይ ግዜኡ ብሓፈሻ ማለት እዩ። ብገለ ወገናት ናቱ ዕብላለ ነቲ ቅድም ብሽክለታ ብሓፈሻ ነቲ ተወዳዳርነት ናይ ዙር ፈረንሳ የጉድሎ ኣሎ ዝብል ኣሎ እሞ፣ ብዛዕባ ከመይ ኣሎ ሓሳብካ? ታዲ ፖካቻ ዘለዎ ብቕዓት ልዕሊ ዝኾነ ተቐዳማይ ይኾን ኣሎ እሞ፣ ምናልባት ምስቲ ዝወሃብ ዝተፈላለዩ ምስ ሓይሊ ዝህብ መድሃኒታት ብምትእስሳር እውን ገለ ሰባት ጥርጥሮ ኣሎ ማለት ወግዓዊ ኣይኮነን፣ ዝተፈላለዩ መርመራታት እውን ተገይሩሉ እዩ። በዚ ኮንካ ትፈልጦ ኣይኮነን፣ ግን ኣብዚ ከ እንታይ ኣሎ ርእይቶኻ? እንታይ እዩ፣ ኣነ ኩሉ ግዜ ኣብ ዝኾነ ስራሕ፣ ኣብ ስራሕ ይኹን ኣብ ስፖርት ይኹን ኣብ ዝኾነ ሓደ ሰብ እንድሕር ዓብሊሉ ክሳብ ንዕኡ ክወዳደሮ ዝኽእል፣ ክሳብ ንዕኡ ክኸልፎ ዝኽእል ማለት ብዓቕሚ ብብቕዓት ክሳብ ዝመጽእ እሱ እንድሕር እቲ ውድድር መቐረት ምናልባት ከም ዝኽስልሽወካ ይኽእል ይኸውን ብትዕዝብቲ ክትሪኦ ከለኻ። ግን ኣነ እንታይ እየ እቲ ናቱ ብቕዓት ሓቂ ዘረባ ካብቶም ዝድግፎ ተቐዳዳማይ ማለት እዩ። ታዲ ፖጋቻር ብጣዕሚ እየ ደጋፊ ናቱ እየ። እቲ ብቕዓቱ ኣዝዩ ልዑል እዩ። ስለዚ እንድሕር ብቕዓት ኣለዎ ኮይኑ ዋላ ብሕጂ እውን 2 ዓመት እንድሕር ወሲዱ ኣነ ወላ ሓንቲ ይግብኦ እዩ ክሳብ ዝምንጥሎ ሰብ የለ። ሕጂ ነቲ መቐረት ቁሩብ ክህስሶ ይኽእል ነቲ መቐረት ናይቲ ቱር። ግን ብሓፈሻ እቶም ኣብ ጎኑ ዘለዉ ከም በዓል ኢቫን ፖል ሬምኮ፣ ከም በዓል ቪንጋርድ ዝኣመሰሉ እዚኣቶም ቀንዲ እዚኣቶም እዮም ነቲ ናቱ ኣካይዳ ሰይሮም ክዕብልዎ ዝግብኦም። ካልኦት ንኣሽቱ እውን ኣለዉ። ብሕጂ ከም በዓል ቴክሳስ ኣለዉ፣ ከም በዓል ባዕሉ በዓል ዴልቶሮ እውን ኣለዉ፣ ካልኦት ንኣሽቱ እውን ኣለዉ። እዚኣቶም ድሕሪ መጺኦም ተወዳዳርነት ገይሮም ድሕሪ ስዒሮሞ ሓደ መቐረት እውን ዝሓሸ ከምጽኡ እዩ። ብዝያዳ ግን እንተስተብሂልካሉ ምናልባት ኣብቲ ኦቨርኦል ዳርጋ ንኩላቶም 5፣ 6 ደቂቕ፣ 10 ከምኡ እንዳበለ ቀዲምዎም እዩ። ግን ኣብዘን ኩለን ቆሪፅዎን ዝኸደ ቁሩብ ካብቲ ናይ ቅድሚ ሕጂ እቶም ካልኦት እውን ቁሩብ ዘመሓየሹ ኮይኑ ይስምዓካ። ምኽንያቱ ኣብ ገለ ገለስ ናይ 38፣ 50 ሰከንድ ገለ ፈሊዎም ዝኣቱ ከምቲ ናይ ቅድሚ ሕጂ ደቂቕ፣ 2 ደቂቕ፣ 3 ደቂቕ ፈሊዎም ናይ ኣቱ ነይሩ ማለት እዩ። ስለዚ ክሳብ ንዕኡ ሰይሮም ንዕኡ ሓሊፎም ዘይሰዓርዎ ድሕሪ ስዕር ኣሎ ከዓ እቲ መቐረት እሞ ልክዕ እቲ ቀጻሊ ጋንታ ከምዚ ማንቸስተር ዩናይትድ ን20 ዓመታት ዝወሰደቶ ከሰልችወካ ይኽእል እዩ። ግን ኣብ ብቕዓት ዘሎ ሰብ ከዓ እንድሕር ወሲዱ ከዓ ሰብሮ ነገር ስለ ዘየለ ኣነ ምናልባት ብዙሕ ክህስሶ ኣይክእልን እዩ ማለት እዩ። ስለዚ ናይ ታዲ ፖጋቻር ከዓ ብዙሕ ነገር ዝፀበቕ ነገር ኣለዎ። ዋላ ኣብቲ ጎኑ እውን ስሱዕ ኣይኮነን። ዋላ ሬምኮ ከይድ ከሎ እውን ሓደ ሓደ ግዜ ዋላ ናይ መድረኽ ዓወታት ከብል ከሎ እውን ብዙሕ ክሳብ ክንድቲ ክስታይ ኣይገበሮን ማለት እዩ፣ ኣይተፃብኦን። ዝያዳ ድማ ናይ ትሕቲ ዕድመ ናይ ፃዕዳ ማልያ ንክወስድ እውን ዴልቶሮ ወዲ ጋንትኡ ኣብ ምሕጋዝ እውን ዓብዪ ተራ ኣብ ምፅዋቱ ነቲ ፀወታ እውን ዝያዳ መቐረት ሂብዎ። ስሱዕ ከም ዘይኮነ ንደቂ ጋንትኡ ባህሊ ንኻልእ ሰብ እውን ዕድል ዝህብ ከም ዝኾነ እቲ ተቐዳዳማይ እዚ ናይዚ ሓደ ፍልይ ዝበለ ዲሲፕሊን ርእየሉ ኣለኹ ማለት እዩ። ዝያዳ ካልእ ምናልባት ነቲ መቐረት ግን ከምዚ ዝበልካ ይኸውን ይኽእል እዩ፣ ግን ክሳብ ብቕዓት ዘሎ ፈቲኻ ጸሊእኻ ምቕባሉ ጥራይ። ኣብ ዝቕጽል ዓመታት ነታ ማዕረ ኮይንዋ ዘሎ ምስቶም ናይ ቀደም ተቓደምቲ ምስ በዓል ኤዲ ሜርክስ ንሓምሻይ ግዜ ተዓዊቱ ማዕረ ኮይኑ ኣሎ። ብዝቕጽል ዓመታት ሰብራ ኮይኑ ዶ ይስምዓካ? እወ፣ ኣነስ ብርግጽ ዋላ ብርእሰ ተኣማንነት ብሕጂ 2 ዓመት ክወስድ ትጽቢት ኣለኒ። ክሰብሮ እዩ ብርግጽ ማለት ከምዛ ዘለዋ እንድሕር ቀጺልዎ ማለት እዩ። ካልእ ዝያዳ ምናልባት ካብቶም ካልኦት ማልያ ኸኣ ናይ ፒተርሰን ናይ ብሓቂ ኣድኒቐዮ። ምኽንያቱ ሊድል ትሬክ ንኽልተ ዕላማ እያ መጽያ። ሓደ ንበዓል ኣይሶ ናይ ትሕቲ 23 ኣብቲ ናይ ጂስም ንዓቶም ንምዕዋት ኢላ እያ መጽያ። ካልኣይ ድማ ንፔዘርሰን ከኣ ናይ ቀጠልያ ማልያ ንኽዕወት ኢላ ክልተ ስራሕ ሒዛ ስለ ዝመጸት ኣብዚ ንፔዘርሰን ብምንታይ የድንቖም? ዳርጋ ኢንተርሜድያትን ኣብቲ ናይ መወዳእታን ዝሰዓሮ ኣሰዓራ ዳርጋ ናይ ጋንትኡ ተራ ሳብ ክንድቲ ነይሩ ክትብል ትኽእል። ንዓ ኩሉ ባዕሉ ቀሊሱ፣ ባዕሉ ኢንተርሜድያት ዝገብር፣ ባዕሉ ክቕልስ ውዒሉ፣ ባዕሉ ክፍትን ውዒሉ፣ መጥቃዕታት ኣብ መወዳእታ እውን ዋላ ኣይሰዓር፣ ኣብቲ ናይ መወዳእታ ዝግበር ናይ ነጥቢ ናይ ቦላታ ማለት እዩ። ኣብኡ እውን ካብ ሻድሻይ፣ ሻብዓይ፣ ሻምናይ እንዳገበረ ካብ መወዳእታ ከምዚ ዓይነት ብቕዓት ኣምፂኡ ብገፊሕ ነጥቢ ብምዕዋቱ ብፍሉይ ኣድኒቐ ማለት እዩ። ብዝያዳ ናይ በዓል ካራፓዝ እውን ኣብቲ ናይ ዓቐበት ክወስድ ከሎ ናይ ብሓቂ ካብቲ ናይ ቅድሚ ሕጂ ፍልይ ዝበለ ብቕዓት የርእየሉ ናይ ካራፓዝ እውን ፃዕራም እዩ። ኩሉ እቲ ዘርኣየና ተወዳዳርነት ኣብቲ ብሬክ ኣወይ ከይዱ ክሳብ መወዳእታ ስዒሩ፣ ክልተ መድረኻት ስዒሩ ኣብ ርእሻታት ናይ ዓቐበት ብምስዓሩ ድማ ናይ ብሓቂ እቲ ዝገበሮ ፃዕሪ፣ እቲ ዝገበሮ ሃልኪ ዝግብኦ ተቐዳዳሚ ከዓ ንካራፓስ ድማ ብፍሉይ ኣብዚ ናይ ሎሚ ዓመት ብፍላይ ኣድናቆት ኣለኒ። ጽቡቕ። ሳምሶም ሰሎሞን ኣሰልጣኒ ጋንታ ኣስቤኮ፣ ኣዝየ የመስግነካ ስለ ዝሃብካና ሞያዊ መግለጺ። ኣብ ተፈለየ ግዜ እውን ክንራኸብ ተስፋ ገብር። ብሩኽ መዓልቲ። ብሩኽ መዓልቲ ምስልና። ኣሰልጣኒ ሰራዊት ሳዋ ሙሴ ኣሲል ምሳና ኣሎ መስመር። ሄሎ ሙሴ። ሄሎ ሙሴ፣ ከመይ ትውዕል? ጽቡቕ፣ ከመይ ቀኒኻ? እግዚኣብሔር ይመስገን፣ ደሓን ኢና፣ እግዚኣብሔር ይመስገን። ጽቡቕ። ፈረንሳ ዝተፈላለየ ግዜ እኳ ንራኸብ ነርና ኢና። ክብገስ ከሎ ከም ዝተፈላለየ ሰብ ኣብተን ማልያታት ትጽቢታት ክዕወቱ ዝኽእሉ ተቓደምቲ ነይሮምኻ ክኾኑ ይኽእሉ እዮም። ብጋንታ እውን መን ክትወዛ ትብል ናትካ ግምታት ነይርካ ክኾን እዩ። ኣብ መወዳእታ ክዛዘም ከሎ ትጽቢትካን ክውነትን ከመይ ተመዛዚኖም ወይ ማዕረ ዶ ኮይኖምልካ ወይ ትጽቢትካ ላዕሊ ጸኒሑ ክውነት ካልእ ጸኒሕካ? እወ፣ ከምዚ ክንሪኦ ዝቐነና ቱር ዲ ፍራንስ ናይ 2026 ምስ ልዑል ምቖት ሓያል መድረኻት እዩ ነይሩ። ከምዚ ትብሎ ዘለኻ ኣብቲ ናይ ማልያታት እንድሕር ኮይኑ ዳርጋ ዝገመትክዎ ኮይኑ ክብል እኽእል እየ። ኣብ ክልተ ነገራት ግን ካብቲ ኣነ ገሚተዮ ዝነበርኩ ወፃኢ ኮይኑ ተረኺቡ። ምኽንያቱ ብፍላይ ማድስ ፔደርሰን ካብ ዝገርመካ ምስቲ ናይ ቅድሚ ሕጂ ዝነበረ ብቕዓቱ ርእየ ከምኡ ኣይተጸበኽዎን ነይረ። ሕጂ ግን ሓደ ካብቶም ዘድንቖም ተቐዳደምቲ ኮይኑ ረኺበ። እሱ እታ ማልያ ክወስዳ ኣይተጸበኹን። ወይ ቢንያም ወይ ከዓ ፊሊፕሰን ዝብል ሓሳባት እዩ ነይሩኒ። ካልኣይ እውን ከምኡ እንተኾነ ናይ ዝያዳ ኣብዚ መድረኽ እዚ ደሚቑ ዝተራእየ፣ ከምኡ እውን ናይ ሙሉእ ኣርባዕተ ግዜ ኣግረሲቭ ራይደር ዝወሰደ፣ ከምኡ እውን ኣብ መጨረሻ እውን እቲ ሓያል ተቓላሳይ ናይ እዛ ቱር እዚኣ ዝተባህለ ማልያ ነጠብጣብ ዝወሰደ ካራፓስ እውን ንፖካቻር እየ ገሚተ ነይረ እታ ናይ ዓቐበት። ግን ምስዚ ልዑል ብቕዓት ዘርኣዮ ኣብዚ ውድድር እዚ፣ ልዑል ብቕዓት ጥራሕ ዘይኮነ ዝያዳ ብልሒ ስልቲ ጸወታ ዘርኣየሉ ብምዃኑ፣ ካብቶም ትብሎም ዘለኻ ማልያታት እዘን ክልተ ማልያ እዘን ዝበልኩኻ ቁሩብ፣ እተን ካልኦት ግን በቲ ዝገመትክዎን ከይደን። ናብ ቢንያምን NSN ክንመጽእ፣ NSN ካብ እስራኤል ፕሪምየር ቴክ ስማ ዝቐየረት ጋንታ እያ። ንሎሚ ከም ሓዳሽ ጋንታ ብሽማ ቀይራ ተሳተፈ ዘላ ዙር ፈረንሳይ ማለት እዩ። ቢንያም ድማ ካብዛ ናይ ዓሚ ጋንቱ ኢንተርማርች ዝተፈላለዩ ዓወታት ዘመዝገበላ፣ ብፍላይ ታሪክ ናይ ዙር ፈረንሳ ዘመዝገበላ ኢንተርማርች ሰጊሩ ብዛ ጋንታ ሎም ዓመት ዝፃወት ዘሎ እዩ። ዝተፈላለየ መድረኻት ተዓዊቱ ነይሩ እዩ ኣቕድሚ ዙር ፈረንሳ። እቲ ደረጃኦም ከምዚ ናይ ዓበይቲ ዘይኮኑ ይኽእሉ እዮም፣ ግን ተዓዊቱ መፂኡ ኣሎ። እዚ ገለ ትፅቢታት ሂብና ነይሩ እሞ ኣብ ዙር ፈረንሳ ምስ መፀ ቢንያምን ናይ ጋንትኡ ተራ ከመይ ረኺብካዮ? ኣብ ዝተፈላለዩ ዓመታት ብፍላይ ድማ ዓሚ ኢንተርማርች ኣብ ምምራሕ ወይ ሊድ ኣውት ኣብ ምግባር ከም ትድለ ትሰርሕ የላን ዝብል ሓሳባት ናይ ዝተፈላለዩ ወገናት ነይሩ እዩ። ምስኡ ብምንፃር ምኽንያቱ ሳብ ምናልባት ካልእ ፀገማት ወይ ፋይናንሻል እውን ከምተን ዓበይቲ ጋንታ ዘይክትከውን ትኽእል እያ። ዓወታት ከምፅእ ግን ሓጊዛቶ እያ ኣብ 2024 ኢለ ዝኣምን እሞ NSN ከ ከመይ ፀኒሓትካ? ከመይ ረኺብካያ ተቓደምታን ትሕዝቶኣን? እወ፣ NSN ከምዚ ዝረኣናያ ምናልባሽ ሓዳሽ ጋንታ እያ። ቢንያም እውን ንዕኡ ሓዳሽ ጋንታ እያ ዝፀወታ። እዚ ግን ሓፈሻዊ ክትሪኦ ከለኻ ኣብዚ ናይ ሎሚ ዓመት ምስቲ ናይ ቅድሚ ክልተ ዓመት ከተወዳድሮ እንድሕር ኮንካ እቲ ዝያዳ ዝነበረሉ ብቕዓት ዋላ እውን እንተበልካ ናይ ቢንያም ኣብቲ እዋን እቲ ነይሩ ክበሃል ይከኣል እዩ። ዝያዳ ልዕሊ ዝኾነ ነገር ግን እተን ጋንታታት ከተወዳድረን ብቕዓት ናይተን ተቐዳደምቲ ከተወዳድረ እውን ኣገዳሲ። ስለዚ ከምዚ ዝረኣናዮ NS ምስ ናይ በዓል ፊሊፕሰን ጋንታ ኣልፒሲን ምስ በዓል ናይ ሊድል ትሬክ ኣብ ሊድ ኣውት ምግባር ነቶም ናቶም ናይ ስፕሪንት ተቐዳደምቲ ሰማይን መሬትን ፍልልይ ነይሩ። እሶምን ናይ ቢንያም ጋንታ እውን ቀለልቲ ይነበሩን። ምኽንያቱ ኣብተን ወሰንቲ እታ ካልኣይን ራብዓይን ዝወፃላ ልዕሊ ዝኾነ ነገር ኣብተን ሓደገኛታት 5 ኪሎ ሜተር ምስ ኣተኻ ዝርከባ ኩርባታት ዝገበርዎ ተራ ቀሊል ነገር ኣይኮነን። ሓፈሻዊ ክትሪኦ ከለኻ ግን ነቲ ናይ 2023 ዝነበረ ደረጃታትን ሕጂ ከተምፅኦ ዋላ እውን ኣብቲ ብቕዓት እንድሕር ርኢኻ ኣብዚ ሎሚ ዓመት ዝመፁ ብቕዓት ናይ ስፕሪንት እንድሕር ርኢናዮም ኣርባዕተ ሓሙሽተ ሰባት ልዑል ብቕዓት ናይ ስፕሪንት ነይሮም። ካንተር ነይሩ፣ ሚለር ነይሩ፣ ወፂ ፔደርሰን፣ ከባቢ ሓሙሽተ ሰባት ነይሮም። ሕጂ ንፔደርሰን እንድሕር ደኣ ርእይ ኣቢልና፣ ምናልባት ኩሉ ኣፍቃሪ ስፖርት ወይ ከዓ ስፖርት ዝፈልጥ ናይ ስፕሪንት ሰብ ኢኻ ትብሎ፣ ግን ካብኡ ንላዕሊ ኮይኑ እዩ ፀኒሑና። ምስቲ ንሪኦ ዝነበርና መድረኻት እቲ ብፍላይ ከኣ እቲ ናይ ኢንተርሚድየት ዝበሃለሉ ዝነበረስ ውሑዳት መድረኻት ጥራይ እየን ኣብ ጎልጎል ተወዲኤን። ዝተረፈ ዓቐብ እዩ። ኣብቲ ዓቐብ ይኹን ኣብቲ ጎላጉል ይኹን ዘርእዮ ዝነበረ ብቕዓት ብፍላይ ከኣ ዳርጋ ኣብ ውሱናት ቦታታት ተደይኮኑ ሊድ ኣውት ዝጽበ ነይሩ። መብዛሕትኡ ባዕሉ ብፍላይ እዛ ናይ 20 መድረኽ እንድሕር ርኢናያ ዓቐብ ብሆርስ ካታጎሪ 24 ኪሎ ሜተር ኣብ ዝነበረሉ 44 ደቂቕ ከባቢ 12 ኪሎ ሜተር ክተርፎ ከሎ ኢንተርሚድየት 44 ሰከንድ ጋብ ነይርዎ። ባዕሉ ነጢሩ ከይዱ ከምዚታት ዝገብር ሰብ ስፕሪንተር ባዕሉ ብናይ ዓቕሙ ክትሪኦ ከለኻ ነዚ ጠቓሊልካ ክትሪኦ ከለኻ ፊሊፕ ሰላም ጽዮ ዘለኻ ኣብቲ ናይ ቀደሙ ምምላስ እቲ ብቕዓቱ ነዚ ረኣይኻ ክትሪኦ ከለኻ ነቲ ስፕሪንት ኢሎም ዝተዳለዉ ተቐዳደምቲ እውን ቀለልቲ ይነበሩን። ስለዚ ኩሉ ግዜ ዝምዘን እቲ ንስፕሪንት ኢልካ ዘምጻኻዮ ሰብ ክዕወት ከሎ ዝያዳ ኩሉ ግዜ ብሊድ ኣውት ኢና ንፈልጥ ከምዚ ናይ ፊሊፕሰን ንሪኦ ማለት እዩ። ኣብዚ ናይዚ ውድድር እዚ ከዓ ልክዕ ንፊሊፕሰን እንታይ ዓይነት ኣዋጻጽኣ ኣውጽእዎ ነይሮም ክስዕር ከሎ እንድሕር ርኢናዮ ቀሊል ዓይነት ኣዋጻጽኣ ኣይኮነን። ምስዚ ኩሉ ኣናጻጺርካ ግን ምስ ቀዳማይ ዓመታ ምዃና ብዙሕ ከምዚ ነይራ ሓሚቓ ክትብል እውን ኣይትኽእልን ኢኻ። ኣብ መጻኢ ዝዕረ ዘሎ ኣካይዳ ኣተዓራርያ ዘለዉ ተቐዳደምቲ ኣምጺኣ ምስ ተኸደሉ ልክዕ ማዕሪኦም ክትከውን ትኽእል እያ። እንተዘይኮይኑ ግን ምስቲ ናይ ኩለን ጋንታታት ኣብ ሊድ ኣውት ክትርኢ እንከለኻ ምናልባሽ ኣብ ሳልሳይ ደረጃ ኣብ ካልኣይ ደረጃ ክንሰርዓ ንኽእል። እንተዘይኮይኑ ግን ከምዚ ዝረኣናዮም ብፍላይ ሊድል ትሬክን ኣልሲንን ኣብቲ ዋጻጻ ከምኡ እውን ኣስታና እውን ቀለልቲ ሊድ ኣውት ዝገብሩ ይኮኑ ነይሮም። ኩሉ ግዜ ሕጂ ተኾሊዑ ክወፅእ እንድሕር ኮይኑ እቲ ናትካ ስፕሪንተር ግድነት ልዑል ብቕዓት ናይታ ጋንታ ከዓ ኣገዳሲ ኮይኑ ርእዮ ማለት እዩ። ሕጂ እቲኣ ሓንቲ ንኹሉ ተዓዛባይ ብፍላይ ድማ ቢንያም ዝያዳ ክሳተፈሉን ክዕወተሉን ጀመረ። ዙር ፈረንሳ ክከታተል ኩሉ እንዲዩ ክከታተሎ ጀሚሩ። ኣቦና ኣዴና ብሓፈሻ ዕድመ ብዘየገድስ ኩሉ ተጸልዩ እዩ። ምክንያቱ ቀጻሊ ካብ ነዊሕ ዓመታት ፍቕሪ ናይቲ ሳይክል ነይርዎ ዝከታተሎ ነበረስ ብዙሕ ሰብ ተጸልዩ ኣትዩ ኣሎ እሞ ብፍላይ ድማ 2024 ቢንያም ዓወታት ምስ ኣምጸ ቀጻሊ ክዕወት ንጽበዮ ኢና። ከም ዝኾነ ተዓዛባይ ኣብቲ ስፖርት ዕሙቕ ዝበለ ፍልጦት ተሊካ እቲ መዓልታት ምስቲ ናይ ምንታይ ዓይነት ተቓደምቲ ደረጃ ወይ መን ክዕወተሉ ዝኽእል ገምጋም እንተሊካ ዘይክትጽበዮ ትኽእል ኢኻ። ኣብ ኩለን መድረኻት ናብ ኩሉ ክዕወት ትጽበዮ ሕብረተሰብ ግን ኣለና እሞ ነዚ ክተረዳኣልና ዘለኹ ወይ ሓሳብ ክትህብ ዘለኹ ቢንያምን ብቕዓቱን ሳልሳይ ደረጃ ምምጽኡ ኣብ ዙር ፈረንሳንሲ ቀሊል ዘይኮነ ምዃኑ ርዳእኒ እሞ ከመይ ምገለጽካዮ ኣብዚ? ጽቡቕ ኣላ። ሓደ እቲ ዝነበረ በብምሸቱ ክንገልጾ ዝቐነነ እቲ ዝግበር ዝነበረ ውድድራት እቲ መድረኻት ሓያል መድረኻት ምስ ልዑል ሙቐት እዩ ነይሩ። ኣነ ከም ዝርዳእኒ ዘሎ ዋላ ነቲ ስፕሪንተራት ንሚላን ደይምምፅኦም ከምኡ ከይከውን ኣይተረፈን እየ ዝብል ኣነ ሊድል ትሬክ። ምክንያቱ እቲ ዝበዝሕ እንድሕር ርኢናዮ ኣብ ዓቐበታት እዩ ነይሩ ዋላ እቲ ኢንተርሚድየት ውድድራት ማለት እዩ። ስለዚ እቲ ሓፈሻዊ እቲ ኣፍቃሪ ቅድድም ብሽክለታ ብሃንቀውታ ዝፅበዮ እዚ ሳልሳይ ደረጃ ሒዝዎ ዘሎ ቀሊል ከም ዘይምዃኑ መጀመርያ ክፍለጥ ክኽእል ኣለዎ። ምስቲ ዝነበረ ውድድር ርኢኻ ኣረኣእያኻ ከምዚ ካልኦት ብፆትና ክገልፅዎ ዝፀንሑ ምናልባሽ ኣብቲ ናይ ብቕዓት ክብለጥቕን ክህሉ ይኽእል። ከምኡ ስለ ዝኾነ ኸ ከምኡ ክኸውን ዝተኸኣለ ምኽንያቱ ብዙሕ ነገራት ኣብ መስኮት ቴሌቪዥን እናረኣኻ ጥራሕ ኣይኮነን እቲ ነገራት ክትትንትኖ ትኽእል። ግን እስኻ ኸዓ ነቲ ህዝብኻ ኸዓ ነቲ ኣፍቃሪ ቅድድም ብሽክለታ ከተረድኦ እንድሕር ደኣ ግድነት ኮይኑ ግን ከምዚ ንብሎ ዘለና ኣብቲ ቅድሚ ናብዚ ውድድር ምእታው እውን ስቴጃት ናይ ክላሲክ ውድድራት ይስዕር ነይሩ እዩ። ቀሊል ነገር ኣይኮነን ሳልሳይ ምእታው። ግን ሓፈሻዊ ክንሪኦ ከለና ካብቲ ናይ 2024 ዝነበረ ብቕዓት ከተናጻጽር ትኽእል ትኸውን። ግን ኣብቲ ናይ 2024 ዝነበረ ቅርጺ መሬት ኢንተርሚድየት ዝግበረሉ ዝነበረ ሓፈሻዊ እቲ ናይ ዓቐበታት ውድድር ዝካየደሉ ዝነበረ ብጀካ እተን ሰለስተ መድረኻት ከምዘን ናይ ሎሚ ዓመት ክልተ መድረኻት ግዜኻ ሓሊኻ ንክትኣቱ ትቀዳደመሉ እንተዘይኮይኑ ዳርጋ ኩሉ ብኣዝዩ ጸቢብ እዩ ዝውድኦ ነይሩ ቢንያም። ኣብዚ ናይ ሎሚ ግን እንድሕር ርኢኻዮ ኩሎም ዋላ ፔደርሰን ይኹን ዋላ ቢንያም ይኹን ኣብቲ ናይ ሊሚት ታይም ኣዝዮም ድሒሮም ኣትው ነይሮም። እዚ እንታይ እዩ ዘርእየካ ሕጂ? ክብደት ናይቲ ውድድር እዩ ዘርእየካ። ኣብ ነፍሲ ወከፍ ክብደት ናይቲ ውድድር ዝልክዓሉ በቲ ዲለይ ኮንካ ትኣትወሉ እዩ። ስለዚ ከምኡ ክሳብ ዝኾነ ኣብቲ ናይ 2024 ግን እንድሕር ርኢናዮ ልክዕ ከምቲ ናይ ኢንተርሚድየት ስፕሪንት ትርጉሙ ልክዕ ኣብ ጎላጉል እዩ ዝበዝሕ ዝግበር ነይሩ። ሽዑ ዘምፅኦ ዝነበረ ደረጃ ከዓ ንሪኦ ነርና። ኣብዚ ናይ ሎሚ ከዓ እንድሕር ርኢኻዮ ቁሩብ ዳርጋ ኩሉ ከምዚ ክንብሎ ዝፀናሕና ዓቐብ ዝዓብለሎ ካልእ ስለ ዝነበረ ልዕሊ ኩሉ ግን ብቕዓት ከዓ ባዕሉ ይፈልጣ ቢንያም ከዓ በቲ መስኮት ቴሌቪዥን ክትሪኦ ከለኻ ክጅምረሉ ዝግብኦ እዋናት ኣይጅምርን ነይሩ። እዚ ሓደ ንዓና ከም መለክዒ ንወስዶ ንኽእል ንኸውን። ወይ እውን ክጅምር ዘይኽእሎ ዝነበረ ክጅመር ዝነበረ ስፒድ ዝመፅእ ዝነበረ ሰባት ናይ ቅፅበታዊ ውድድር ከዓ ኣዝዩ ልዑል ክኸውን ይኽእል እዩ። ልዕሊ ዓቕምኻ እንድሕር ኣሎ ኮይኑ እቲ ዙረት እውን ክትሓልፍ ኣይትኽእልን ትኸውን። ስለዚ ሓፈሻዊ እዚ ናይ ሎሚ ዓመት ብፍላይ ኣብቲ ናይ ነጥቢ ዓሚ ተወዳኣሉ ነጥብን ሎሚ ተወዳኣሉ ነጥብን ንርኣዮ። ናይ ኦፖነንት ዘለዎ ፍልልይ ሓፈሻዊ ክትሪኦ ከለኻ ግን ኣብቲ ናይ ሎሚ ዓመት ዝነበረ ብፍላይ ናይ 2024 ብኩሉ ነገራት ውድእ ነይሩ። ሓደ ፍሉይነት ዘብሎ ሎሚ ሓንቲ መድረክ ዘይምስዓር ክትከውን ትኽእል እያ ነቲ ኣፍቃሪ ቅድድም ብሽክለታ፣ ግን ኣብቲ መጨረሻ ጀነራል ክላሲፊኬሽን ብሳልሳይ ደረጃ ምሓዝ እውን ቀሊል ነገር ኣይኮነን። ምክንያቱ ዊለር እውን እንተትህሉ ናብ ሓደጋ ሽዑ እንታይ ንብል ነርና ንዝክር እንድሕር ኮይና ናብ ክልተ ነገራት ይቀራረብ ኣሎ ሰብ ንቅድሚት ክኣቱን ከምኡ እውን ብድሕሪት ንከይሓልፍዎን። እታ ግዜ ነዊሓ እምበር እቲ ህልኽ እውን ኣብ መንጎ ፔደርሰንን ፊሊፕሰንን ተኸሲቱ ነይሩ እዩ። ስለዚ ልክዕ ከምዚ ናቶም ህልኽ እሱ ብድሕሪት ኮይኑ ዝከታተሎ ነይሩ እንተትኾን ካብ ሓደ ምርጫ እውን ምኾነ ነይሩ። እንተዘይኮይኑ ግን እዛ ሎሚ ዓመት ኣምፂዋ ዘሎ ናይ ሳልሳይ ደረጃ እውን ቀሊል ደረጃ ስለ ዘይኮነ ምስ ኩሉ ክብደት ናይቲ ውድድር ኣረኣኢኻ ከመይ ነይሩ ብቕዓቱ ብዘየገድስ እቲ ሳልሳይ ደረጃ እውን እኹል በሃላይ ቀዳማይ ምዃን ኣይፅላእ ይኸውን። ምስቲ ሓዳሽ ምዃና እታ ጋንታ ምስቲ ዝነበረ ኩነታት ኣየር ከምኡ እውን ምስቲ ኩነታት ጥዕንኡ ከመይ ነይሩ ባዕሉ ክገልፆ ኸውን ዝያዳ ኣብ ዝስዕብ መድረኻት ንኩሉ ኣገናዚብካ ግን ሳልሳይ ደረጃ ሒዝካ ምውፃእ እውን ቀሊል ኣይኮነን ማለት እዩ። ፅቡቅ ሙሴ ኣስየል፣ ስለ ትኽትበና ፅናሕካ ብሓፈሻ እውን ኣብቲ ውድራት እዋን ዝሃብካና ኣዝየ የመስግነካ። ኣብ ተፈለየ ግዜ ብተፈለየ ኣርእስቲ ክንራኸብ ይትስፎ። ሰሰናዩ፣ ቀኒለይ። ሕራይ፣ ቀኒለይ። ክቡራት ሰማዕትና፣ ናይ ሎሚ ትሕዝቶና ዙር ፈረንሳ እዩ ጸኒሑ። 2026 ከምቶም 21 መድረኻት ዝተሸፈነ ዙር ፈረንሳ ብዓወት ታዲ ፖካቻ ተቐዳማዩ ኢማራት ተዛዚሙ ኣሎ። ፖካቻ ንሳልሳይ ተኸታታሊ ዓመቱ ብሓፈሻ ድማ ንሓምሻይ ግዜኡ ብምዕዋት ምስቶም ኣብ ቅድሚት ዝርከቡ ብሓሙሽተ ዓወታት ዝለዓለ ዙር ፈረንሳ ብጫ ማልያ ሒዞም ዛዞም ማለት እዩ። ምናልባት ሸውዓተ ግዜ ተዓወተሉ ተቐዳማይ ነይሩ እዩ ኣሜሪካዊ ላንስ ኣርምስትሮንግ ድሕሪ ዝተወሰነ ግዜ ካብ ዝህብ ኣገባባት ወይ ሓይሊ ዝህብ መድሃኒታት ወስድ ምንባሩ ብምፍላጡ እቲ ዓወታቱ ተመንጢሉ እዩ። ስለዚ ዝበዝሐ ዙር ፈረንሳ ተዓወተሉ ተቐደምቲ ሓሙሽተ እዮም። ታዲ ፖካቻ ሓምሻዮም ኮይኑ ኣሎ። ካልኣይ ኣብዛ ብጫ ማልያ ዘዘም ሎሚ ዓመት ሪምኮ ኢቮኖፖሊ 6 ደቂቕን 26 ካልኢትን ድሒሩ። ኣብ ቀጠልያ ማልያ እንተመጺና ተቐዳማይ ሊድር ትሬክ ዴንማርካዊ ማድስ ፔደርሰን ብ559 ነጥቢ ነዛ ማልያ ተዓዊቱ ኣሎ። ሊድር ትሬክ ዝሓለፈ ዓመት ብጆናታን ሚላን ነዛ ማልያ ምዕዋታ ኣይርስዓን። ስለዚ ተኸታታሊ ዓመታት ነዛ ማልያ ተዓዊታትላ ኣላ። ያስፐር ፊሊፕሰን ተቐዳማይ ኣልፐሲን እዩ። ነዛ ማልያ ኣብ 2023 ተዓዊትላ ነይሩ እዩ። ሎም ዓመት ካልኣይ ዛዚሙ ኣሎ፣ 475 ነጥቢ። ቢንያም ኣብ 2024 ዝተዓወተላ 367 ነጥቢ ሒዙ ሳልሳይ ወዲኡ ኣሎ። ዝሓለፈ ዓመት እውን ሳልሳይ ቢንያም። ስለዚ ካብ ዝሓለፉ 2024 ጀሚሩ ሓንሳ ቀዳማይ፣ 2000 ሳልሳይ ምውፅኡ ምስ ቀዳሞ ሰለስተ ዝዛዘመ ቀዳማይ ኮይኑ ኣሎ። ብሓፈሻ ቢንያም ኣብዚ ውድድር እዚ እንኮ ኤርትራዊ ጥራይ ኣይኮነ ኣፍሪቃዊ ብምዃኑ እውን ኩርዓት ኤርትራን ኣፍሪቃን ኮይኑ እዩ ዛዚሙ። ዝሓዞ ደረጃ እውን ኣዝዩ ዝምስገን እዩ። ኣብ ቀጻሊ ውድድራት እውን ዓወት እናሳልጦ ንምነየሉ። ኣብ እታ ናይ ዓቐብ ወይ ኣንበሳ ዓቐብ ተዓወተ ተቐዳማይ ኢኳዶራዊ ተቐዳማይ ሪቻርድ ካራፓሲ ናይ 2024 ዕዉት ነይሩ እዩ። ንኻልኣይ ዓመቱ ተዓዊቱ ኣሎ፣ ብ156 እዩ። ናይ 2025 ዕዉት ነበረ ታዲ ፖካቻ ብ100 ነጥቢ ካልኣይ ዛዚሙ። ኣብ ናይ መንእሰያት ንፈለማ ግዜ ተሳተፈን ንኻልኣይቲ መድረኽ ተዓወተላን ኢሳቅ ዴልቶሮ ሜክሲካዊ ተቐዳማይ ኮይኑ ኣባል የኢማራትስ እዩ። ወዲ ጋንቱን ታዲ ፖካቻ ካልኣይ፣ ፖል ሴክሳስ ተቐዳማይ ዴካትሎን እዩ። 2 ደቂቕን 14 ካልኢትን ድሒሩ ካልኣይ ደረጃ ሒዙ። እዚኦም ክልቲኦም ተቐዳደምቲ ንሎሚ ዓመት ናይ ፈለማ ግዜ ተሳቲፎም እዩ ኣብ ዙር ፈረንሳ። ብፍላይ ድማ ፖል ሴክሳስ ወዲ 19 ዓመት እዩ። ገና ነዊሕ ዓመታት ብቕዓት ሒዙ ክጻወት ትጽቢት ዝግበረሉ በዚ ኣብ ዝሓለፈ ዓመት ዘርአየ ኣብ ዙር ፈረንሳ ድማ ብዕድመ እቲ ዝነኣሰ ድሕሪ 1937 ወዲ 19 ዓመት ኮይኑ ኣብ ዙር ፈረንሳ ዝሳተፍ ዘሎ እዩ። ብጋንታ ሊል ትሬክያ ነዚ ውድድር ተዓዊታትሉ። ዙር ፈረንሳ ሎሚ ዓመት ብኸምዚ ዝመስል ዓወታት ወይ ተቓደም ተዛዚሙ ኣሎ። ናይ 2027 መበል 114 ግዜ ዝካየድ ዙር ፈረንሳ 2 ሓምለ 2027 ኣብ ስኮትላንድ ከተማ ኢንዱርባርክ ክጅምር እዩ። ንፈለማ ግዜ እዩ ካብ ስኮትላንድ ክጅምር። ናይ ሎሚ ትሕዝቶና ኣብዚ ንዛዝም። ሰሰናይ።